አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። ኣብ ኩሉ ኩርናዓት ዓለም ኮይንኩም ንመደባት ኣለና ሚድያ ትከታተሉ ዘለኹም ዝኸበርክምን ዝኸበርኩምን ከምኡውን ብኤርሳት ኣብ ውሽጢ ኤርትራን ኣብ ካልኦት ክፋላት ናይ ዓለምና ኮይንኩም ንመደባትና መዓልታዊ ትከታተልዎ ዘለኹም ዝኸበርኩምን ዝኸበርኩምን ካብዚ ካብ ሃገረ ካናዳ ካብ ኦንታርዮ ካብ ንእሽተይ ምጭውቲ ከተማ ኪችነር ምስ መሳርሕተይ ዝኸበረ ሰላምታ የብፅሕኩም። ምናልባት ኣብ ዝተፈላለየ እዋን ከምዚ ከነቕርቦ ፀንሕና ፖለቲካዊ ትሕዝቶ ዘለዎ ናይ ታሪክ መዛግብቲ እና ገናፀልና ካብ ተመክሮና ዝሓለፈ እዋናት እውን ከነቕርበልኩም ፀንሕና ምናልባት ዕጉባት ክትኮኑ ተስፋ ኣለኒ። ኣብቲ ተቕርቦ ርእቶታት እውን ዝተፈላለየ እዋናት ክግበር ዘለዎ ወይ ክበሃል ዘለዎ ወይ ሓደሓደ ኣገደስቲ ሕቶታት እውን ትፅሕፉ ኢኹም። እዚ ከዓ ኩሉ ርኦን ይመዝግቦን ምኳነ በዚ ኣጋጣሚ እዚ ክገልፀልኩም ደሊ። ምናልባት ኣብዚ ቀረባ ግዜ ነቲ ተቕርቦ ሓደሓደ ኣገዳስነት ዘለዎ ኮይኑ ዝተሰማዐኒ ኣብ ላይቭ ኣትየ ኣብ ናይ ዩቱብ ቻነል ክነግረኩም እየ። ኣብኡ ከዓ ዝሓተትኩም ሕቶ ኣሎ ብዛዕባ ጉዕዞ ናይ እስያት ዝምልከት፣ ብዛዕባ ካልእ ናይቲ ውድብ ምንቅስቃሳት ዝምልከት፣ ብዛዕባ ካልኦት ኣብቲ ውድብ ህዝባዊ ሓይልታት ተሓር ህዝባዊ ግንባር ዝነበሩ ኣዝዮም ገዳይም ተጋደልቲ ኩነታቶምን ኣጠፋፍኦምን ዝምልከት ገለገለ ፅሑፋት በፅሓኒ እዩ። ነዚ ኣመልኪተ ከዓ ግድነት ክምልሰልኩም ኣለኒ። ምናልባት ክምልሰልኩም ዝሓስክዎ ቆፀራ እኳ ይብለን፣ ግን ኣብ ዝሓስኩሉ ግዜ ብፌስቡክ ኣብ ናይ ህዝቢ ርክባት ዘለዎ ኮይነ ክሰደልኩም እየ። በዚ ከዓ እቲ ሕቶታት ክምልስ ክፍትን እየ። ምናልባት ኣብዚ ናይ ሎም መዓልቲ ዘቕርቦ ኩሉ ግዜ ከምቲ ዝሓለፈ እዋን ዝበልክዎ ንኣብነት ቅልቅል ዝበለ ግን ኣገዳሲ ኮይኑ ዝስማዓኒ ምስ ጉዕዞ ናይ ህዝቢ ኤርትራ ዝነበረ ኩነታት ብፍላይ ሕጂ ከዓ ኣብ ዳግማይ ቃልሲ ስለ ዘለና ሕጂ እውን ፅንኩር ዝኮነ ጉዕዞ ኣብ ቅድሜና ከም ዘሎ ነዚ ፅንኩር ጉዕዞ እዚ ሓሊፍና ከመይ ጌርና ሓድነት ጌርና ነዚ ስርዓ እዚ ክንኣልዮ ከም ዘለና ምናልባት ኣብዝሓለፈ ግዜ በብእዋኑ ክንዘረበሉ ፀኒሕና ኢና። ምስኡ ተኣሳሲሩ ዝኸይድ ከዓ እቲ ፅንኩርነት ምፍላጡ ንገዛርዙ ክሳብ ክንደይ እዩ ህዝቢ ኤርትራ ብፅንኩር ኩነታት ሓሊፉ፣ ብፍላይ ከዓ ኣብ በረኻ ዝነበረ ክፋል ናይ ህዝቢ ኤርትራ ተጋዳላይ ክሳብ ክንደይ እዩ ብፅንኩር ሓሊፉ፣ እንታይ ከይመስሉ እቶም ፅንኩራት ኩነታት ምናልባት ብቃላት ክትዛረበሎም ከለካ ቀሊል ዝበሉ ይመስሉ። ንኣብነት ኣነ ክስዋእ ንስኻ ፅናሕ ዝበሃል ቃላት እየን እዚአን። ኣነ ክስዋእ ንስኻ ፅናሕ፣ ኣነ ክጠሚ ንስኻ ፅገብ፣ ኣነ ክፅምእ ንስኻ ርወ ዝበሃል ከምዚ ፅውፅዋይ ይመስል ወይ ከምዚ ትሚልካ ከምዚ ንኣሽቱ ቃላት ወይ ብዙሕ ዕምቆት ዘይብሉ ይመስል። ምክንያቱ ካብቲ ሓደ ኣዝዩ እንታይ እዩ ንስኻ ፅንሓ ንክስዋእ እዚ ብግብሪ ዝተሰርሓሉ ግዜ ወይ ህሞት ነይሩ እዩ ኣብ ጉዕዞ ናይቲ ብረታዊ ቃልሲ ግዜ ምናልባት ንስኻ ፅናሕ ኣነ ክስዋዐ ዝበሃል ንስኻ ፅናሕ ኣነ ዝኾነ ይኹን ኣብ ቅድሚ ፀንሓኒ ፅሑፍቶ ክወስድ እየ ወይ ክስዋዐ ወይ ክውጋዐ ዝበሃል እዚ ብግብሪ ተሰሪሕሉ እዩ። ብግብሪ ሰባት ልክዕ ከም ፅምብላሊዕ ምእንቲ ሃገር ምእንቲ ህዝቢ ንመስዋእቲ ዝቃደደመሉ ዝነበሩ ግዜ ኩሉ ግዜ ንዝክሮ ጉዳይ እዩ። እዚ ከዓ መንስያትና ብፍላይ ንዓኻትኩም ዝምልከት ጉዳይ ስለ ዝኾነ እቲ ፅንኩር ግዜ ስለ ዝነበረ ኩሉ ግዜ ኣብ ፅንኩር ክንነብር ኣለና ማለት ኣይኮነ።
ትፅንኩር ግዜ ግን ምፍላጡ ፅቡቅ እዩ። ክሳብ ክንደይ ህዝቢ ኤርትራ ብፅንኩር መንገዲ ሓሊፉ፣ ክሳብ ክንደይ ተጋዳላይ ከ ምእንቲ ናፅነት ዋጋ ኮፍ ኢሉ፣ ክሳብ ክንደይ ነቲ ፅንኩር ኩነታት ተፃዊሩ ሓሊፍዎ ዝበሃል ኩሉ ግዜ ሰብ ኣብ ፅቡቅ ጥራይ ይነብርኒ እዩ። ሕማቃት ኣሎ፣ ብዙሕ ዝተፈላለዩ ጉዳያት ኣሎ፣ ዘጓንፉ ፀገማት ኣለዉ። ግን እዞም ኩሎም እዚኦም ፀገማት በዲሄካስ ከመይ ገርካ ከ ኣብቲ ጥርዚ ናይ ሓርነት ወይ ጥርዚ ናይ ዓወት ትበፅሕ፣ እዚ ሓደ ካብቲ ህዝቢ ኤርትራ ክፈልጦ ዝግብኦ እዩ። ብፍላይ ከዓ ዝመንእሰይ ወረዶ ክመሃረሉ ዝግባ እዩ። ምናልባት ኣብዚ ሕጂ ከቅርቦ ደለ ዘለኹ ቅልል ዝበለ ገለ ንኣሽቶ ንኣሽቶ ኣብነት ኣብቲ ጉዕዞ ናይ ሰውራ እንታይ እንታይ ከም ዝመስል ክነግር ክፍትን እየ። ሓንቲ ካብዚኣተን ኩሉ ግዜ ዝክረ እንታይ እያ? ጋዓት ሓልሓል፣ ጋዓት ሓልሓል ኢለ ኩሉ ግዜ እዝክራ እሞ ምዚ ሕጂ ዘለናዮ ኩነታት ናይ መናብሮ እዚ ናይ ሰሜን ኣሜሪካ ኣብ ካናዳ ኮንካ ክረበታካ ጌርካ ክዳንካ ጌርካ ጫማካ ጌርካ ኣብዚ ዝሑልን ውዒን ወዘር ትንቀሳቀስ ምስ ዝሓለፈ ግዜ ሕጂ ትበልዖ ዘለካ መግቢ እንታይ ይመስል፣ ዝሓለፈ ግዜ ዝነበረ ጉዕዞካ እንታይ ይመስል፣ ነዚ ኣብ ግምት ኣትየ ኩሉ ግዜ የወዳድሮ እሞ ከምዚ ትዝ ይብለኒ። ሕጂ ሓንቲ ካብቶም ኩሉ ግዜ ዝክራ እንታይ እያ? ጋዓት ሓልሓል ዝክራ። ሓልሓል ሓደ ካብቲ ዝሑል ዝኮነ ቦታታት ከባቢ ከረን ሰኒሒ ዘሎ ቦታ እዩ። እዚ ሓልሓል ዝበሃል ቦታ ኣብ 1982 ዓመተ ምህረት ዝነበርናዮ ግዜ እዩ። ምናልባት ምሳይ ዝነበርኩም ኣብዚ ብዙሓት ክትህሉ ትኽእሉ ኢኹም። ኣብቲ ሓልሓል ዝነበርናሉ ግዜ ምናልባት ካብ ሳሕል ሻድሻ ወራር ምስ ሓለፈ ሻድሻ ወራር ምስ ደኸመ ንባርካ ወሪድና ካብ ባርካ እውን ሓልሓል መፂና ነርና። ኣብ ሓልሓል ዝነበርና ሕጂ ሓንቲ ሓይሊ ኢና። ምናልባት ኣብቲ ግዜቲ ኣብቲ ከባቢ ሓልሓል ብፍላይ ኣርእስ ዝተባሃለ ንጀንገሬ ንገፁ ዝወርድ ዘሎ ቦታ ሓደ ንእሽተይ ሓይሊ ናይ ፀላእ ስለ ዝነበረ እዚ ሓይሊ ናይ ፀላእ እዚ ነቶም ካብ ከረን ክመፁ ዝኽእሉ ተወሰኽቲ ወተሃደራት መታን ከም ሓደ መበገስ ቦታ ከይከውን ክህረም ኣለዎ እዚ ስለተባሃለ ንሕና መፂና። ሓላፊና ዝነበረ መራሒና ሓድጉ ሃብተ ገርግሽ እዩ። ኮሎኔል ሓድጉ ኮማንድስ ዝነበረ እዩ። ብድሕሪ ናፅነት ዝተሰውዐ እዩ ኮሎኔል ሓድጉ ሃብተ ገርግሽ ወይ ኮምሬድ እዩ ነይሩ። ሓላፊና ነይሩ። ምናልባት ሰለስተ ጋንታታት ኢና ነርና። ግን ፍቅርን ሕውነትን ተወፋይነትን ስለዝነበረ ነቲ ኣብ ከባቢ ኣርእስ ዓሪዙ ዝነበረ ውሕድ ዝበለ ሓይሊ ናይ ፀላኢ ከምቲ ዝተባሃለ መጥቃዕቲ ኣካይድና ኣፅዲፍና እዩ። ንጀንገሬን ካብ ጀንገሬን ሃዲሙ ንኸረን ገፁ ኸይዱ እቲ ቦታታት ካ ተቆፃፂርና እዮ። ሓደ ካብቲ ሰፊሕ ዝኾነ ናይቲ ከባቢቲ ናፃ ወይ ሓውሲ ናፃ ዝነበረ መሬት ብዙሕ ዋጋ ዝተኸፍለሉ እዩ። ስለዚ ከምኡ ዝገበርና ሕጂ ብዙሕ ኣብቲ ከባቢ ናይ ፀላኢ ሓይሊ ኣይነበረን። ብሓፈሻ ከዓ ሻድሻ ወራር ዝበሃል ናይ ደርጊ ዝዓበየ ወተሃደራዊ መጥቃዕቲ ስለዝፈሸለ ተጋዳላይ ህዝባዊ ግንባር ሓርነት ኤርትራ ኣብ ተዛማዲ ቦታታት ኣብ ተዛማዲ ናፅነት ስለዝነበረ ዕርፍቲ ስለዝነበረ ሕጂ እቲ ንሕና ሒዝና ዝነበርና ጉዳይ እንታይ እዩ? ኣብቲ ግዜቲ እዚ ናይ ሃገራዊ ፃውዒት ወይ ግፋ ዝነበረሉ ግዜ ስለዝኮነ ሕጂ ንሕና ኣብ ሓልሓል ነርና። ካልኦት ከዓ ካብ ከበሳ ዝተፈላለዩ መንእሰያት ተገፊፎም ይመፁ ሞ ቶም ክፍሊ ሃንደሳን ወታደራት ተጋደልቲ ብድሕሪት መስበር ዝነበሩ ከዓ ሒዞም ይመፁ። ንሕና ነዞም ሰባት እዚኣቶም ከዓ ኣበይና ንረኸቦም ነርና? ከዓ ኣብ ከባቢ እዚ እንታይ ዝበሃል ቦታ እዩ ነሩ? እዚ ፀሊም ፅርግያ እንድዩ? እቲ ፀሊም ፅርግያ ከዓ እዚ ከባቢ ዓደርደ ከባቢ ዓደርደ ኢና ንረክቦም። እዚ መጭለል ዝበሃል ቦታ ወሪድና ከባቢ ዓደርደ ንረክቦም እዞም ሰባት እዚኣቶም ኣብኡ ከዓ ንርከቦም። ሕጂ እቶም ሓደስቲ ሒዞም ዝመፁ ብከበሳ እቶም ኣባላት ናይ ሃንደሳን ሓይልታትን ነቶም ሓደስቲ ሒዞም ዝመፁ ኣብቲ ፅርግያ ፀሊም ፅርግያ ከዓ ንዓና የረክቡና። ብለይቲ ይኩሉ እዚ ንዓና ምስ ረክቡና ንሶም ድሕር መስመር ይኸዱ፣ በቲ ዝመፁ ቦታ ይኸዱ ትኺሎም ይምለሱ። ንሕና ከዓ ንዕ ሒዝና ከዓ ንሓልሓል ንመፅእ። እዚ ቀፃሊ ኣብ ንሶ ከፍ ሰሙን ዝነበረ ጉዕዞና እዩ። ሕጂ ሓደ ግዜ ስንቂ ኣይነበረናን ወላ ፀብሒ ኣይነበረናን ዝኾነ ይኹን ጉዳይ ወዲና ስለ ዝነበርና ኣብቲ ናይ ሓልሓል ሩባ ዝነበረሉ ማይ ኣብኢና ንስንክት ኣብኢና ንውዕል ነርና። ዓበይቲ ዳዕሮታት ገለመለ ዘሎ እዩ ተከባቢ ኣማን ደናጉላ ዘሎ እዩ። ሕጂ ምሳሕ ትገበር ተባሂላ ምናልባት ክንምገ ስለዝኮና መጭለል ሓንቲ ጋዓት ተጋዒታ ተጋዓት ሕጂ ዳርጋ ብዙሕ ርጭ ስለዝነበረሲ ዓብ ጋዓት እዩ ተጋዒቱ። እቲ ጋዓት ተጋዒቱ እቲ መቐረቢና ከዓ ኣብቲ እምኒ እዩ።
ኣብቲ ዓብ ደንጎላ ብዝባን ናይቲ እምኒ ልክዓ ከምዚ ጎልጎል እዩ ዝመስልቲ እምኒ ብላዕሊ ኣብኡያ ተጋዓት ኮፍ ኢላ ማይቲ ሓፂቡት እምኒ ገለመለ የብላን ከ ጠስሚ ይብላ ርጎ ይብላ ኣብኡ ከላ እያ ገረ ብሓኸላ ትበሃል እያ እታ ገዓት ምስ ተጋዓተሲ ከምዚ ዓይኒ ይግበር እሞ ከምዚ ብስነ ኣእምሮ እንታይ ክትበልዕ ድሓር እንታይ ከም ጠስሚ ከዓ ላፋ ይግበር ቀጢን ላፋ ሕጂ ገረብ ብሓኽላ እታ ገዓት ከም ገዓት ዓፃ ኮይና እታ ላፋኻ ቀጣን ላፋኻ ትመፅእ እሞ ሰብ ካብኡ ጠሊቀ ይበልዕ ማለት እዩ ጨው ኣለዎ እዚ ጥራይ እዩ ናልባት ጥሜ ስለ ዝኾነ ግን ከም ሓደ ምቁር ምግቢ ተወሲዱ ንበልዖ ኣብ ዝተፈላለየ እዋን ሕጂ እታ ገዓት ነቶም ኣብኡ ዝነበርና ጋንታስ ገዚፋትና ዓባ እያ እታ ገዓት ዛግዓት ክሳብ ዝኣኽለና መቸም በሊዕና ማይና ሰቲና ፀጊብና ገለመለ ንኸ ተባሂሉ ዝቁልቁለት ኢና መገዲ መጭለል ዘሎ ዓጢቕና ከይድና ንመጭለል ወሪድና መጭለል ዝበሃል ቦታ መሰጋገሪ ካብኡ ኣብቲ ቦታ በፂሕና ናብ ከባቢቲ ፅርግያ ምስ በፅሓና ኣጋጣሚ ሓይልታት ኣይመፁን ዋላቶም ሓደስቲ እውን ኣይመፁን እንታይ ከም ዘጓነፈ ኣይንፈልጥን ግን ብሬድዮ ገለ ምርዳእ ስለተገብረ መንሱራ ዝበሃል ቦታ ኣሎ በቲ መንሱራ ገይሮም ስለዝመፁ ኣብ ከባቢ መንሱራ ናይ ፀላኢ ምንቅስቃስ ስለዝነበረ ሕጂ ኣብ ዝነበሩ ቦታ ደው ኢሎም ወይ ተመሊሶም ስለዝኾኑ ንሕና ኣብኡስ በፅሕና ሓንቲ ነገር ክንገብር ኣይከኣልናን ግን ገለ ቁርብ ሕሩጭ ገለ ስለዝነበረ ካብ ገባርካ ገለ ስለዘዋፃና ንሓልሓል ክንምለስ ሕጂ መገዲ 6ዱሽተ ሰዓት እዩ ካብ ዓደርደ ንሓልሓል መገዲ 6ዱሽተ ሰዓት እዩ ካብ መጭለል ከዓ መገዲ ናብ 4 ሰዓት እዩ ከቢድ ዓቐበት ዘለዎ እዩ ሕጂ ተመሊስና ኣበይ ክንውዕል ኣለና ሕጂ ኣብ መጭለል ኢና ንውዕል መጭለል ዝበሃል ቦታ ኣብኡ ማይ እውን ጨው እዩ ኣብ ውዕልና ግን ገለ ቁርብ ሓነኩ ተሓኒኩና ንእሽተይ ውዕልና ሓዲርና ክልተ መዓልቲ ገርና ተኸባቢ ምክንያቱ ነቲ ኩነታት ክንከታተል ስለ ዝተባሃለ ብረድዮን ተሓቢሮም ስለ ዝነበሩ እቲ ናይ ከባቢ መንሱራ ዝነበረ ኩነታት ምስ ተረጋግአ ከዓ ከየድ ናብታ ፅርግያ ለይቲ ነቶም ሓደስቲ ተቐቢልና እዮም እቶም ሓደስቲ ኩሎም ካብ ከበሳታት ተገፊፎም ዝመፁ ደቂ ተባዕትዮን ደቂ ኣንስትዮን እዮም ምናልባት ኣብቲ ግዜ እቲ ሃገራዊ ፅውዕ ፀውዒ ዝበሃል ዝነበረ ጉዳይ እዩ ሕጂ ሕጂና እዮም ምስ መፃና ንዕኦም ዝኸውን ንእሽተይ ንእሽተይ ፍልይ ዝበለ መሳርፍ ኣሎ ከም ዓደስ መሳሊ ከም ገለገለ ንቁል ሽኮር መሳሊ ኣሎና እቶም ሓደስቲ ጥራይ እዩ ገዳዮም ተጋደልቲ ካብዚ ኣይትበላዕ ኣይትሰቲ ድሓር ምስ መፃና ናቶም ቦታ ኣትሒዝና እዮም ንሕና ሕጂ ዝብላዕ ነገር የብልናን ብስኩት የብልናን ሻሂ የብልናን ገለ የብልናን ግን እንታይ ዘኪርና ሕጂ ኩላና ናብቲ ከባቢ ሩባ ናይ ሓልሓል ምስ በፅሕና እታ ረሲዕንያ ገዲፍንያ ዝነበርና ጋዓሲ ትህሎ ትኸውን ኢልና ከድና ዘኪርንያ ተቀዳዲምና ከድና ማለት እዩ ሕጂ ምስ ከድና ተጋዓት ከም ኣይላ ፀኒሓትና ግን እቶም ኩለን ኣብቲ ከባቢ ዝነበራ ጨራሩ ፀጊበን ኣናፁ ፀጊበን ኩሉ እቲ እኽሊ ዝበልዕ ዘበለሲ ፀጊቢ እዩ ሃመማ ከይተረፈ ፀጊቢ እዩ ኩሉ ተተኺቡ እቲ ታሽም ብጨራሩን ብኣናፅን ማለት እዩ ግን ዝጠመየት ከብዲ ዘይትበልዖ ይብላን ዝኾነ ነገር ስለትበልዕ ብዘይከእምኒ ከድና ተቃዳዲምናላ ነዛ ገዓት ገዓት ሰለስተ መዓልቲ ዝገበረት እያ ገዓት ሓልሓል ኩሉ ግዜ ዝክራ ነዚኣ ተቀዳዲምና በሊዕና እያ ፀጊብና ተሓኒኹና ምክንያቱ እንታይ እዩ ሕጂ ሓደሓደ ግዜ ኣይኮነን ዶ ዝባዕለ ዝሓደረሲ ሓንቲ ታኒካ ኤክስፓር ንድሕር ኮይና እውን ናይቲ ገዛእኒ ካብዚ ኤክስፓር ዴት ከርኢኻ ዝኾነ ይኹን ስቃጥላ ድዩ ካልእ ድዩ ዋላ ባኒ ድዩ ኤክስፓር ዴት ከርኢኻ እውን ኣይትገዝአኒ ካብዚ ኤክስፓር ዴት ከርኢኻ ፀባ ርጎ ኣይትሰትን ኢኻ እቲ ግን እቲ ኣነ ዝገርመኒ ሕማም ዝበሃል ወይ ካልእ ዝበሃል ወይ ካልእ ዝበሃል ነገር የለን ምክንያቱ ኣዝኻ ምስ ጠሜኻ ትበልዖ ነገር ዝኾነ ይኹን ሕማም ዘሎ ኮይኑ ኣይስማዐንን ብዝናተይ ክሪኦ ከለኹ እዚ ሓደ ካብቲ ንመዘከርታ ኢለ ዘቕርቦ ዘለኹ ጋዓት ሓልሓል እዩ ስለዚ ፅንኩር ኩነታት ኩሉ ግዜ ምምሃር እዩ ምናልባት ፅንኩር ኩነታት ክሓለፍካ ራህዋ ክመፅእ ይክእልን እዩ ሕጂ እውን ኣብ ቅድሜና ዘሎ ስርዓት ገጢምና ከነውጥቆ እንድሕር ኮይና ስርዓት ዝክንቅሮ እንድሕር ኮይና ኣብ ቅድሜና ፅንኩር ዝኾነ ኩነታት ከጓንፈና ይኽእል እዩ ነቲ ፅንኩር ኩነታት ግን ብትዕግስትን ብህድኣትን ብመኸተን ክንሓልፎ ክንክእል ኣለና ነዚ ክንሓልፎ እንድሕር ክኢልና ኣብቲ ናይ ዓወ ጥርዚ ክንበፅሕ ከም ንክእል እየ ዝኣምን ሓደ እዚ ምናልባት ምስኡ መተካእታ ከም መመላእታ ክትከውን ትኽእልካ እንታይ እያ ኣብ ሰሜናዊ ምብራቅ ሳሕል ኣብ ዝነበርናሉ ግዜ ከባቢ ባዶ እኩብ ማይ ካላሽን ኣብ ዝነበርናሉ ግዜ መጥቃዕቲ ተካይዱ ነቲ ግንባር ናይ ምድምሳስ ኣብ ወርሒ 2 ዝነበረ ዝፈሸለ ድሓር ወርሒ 3 እዩ ከዓቲ ዕዉ ዝነበረ ኣብ 84 ዓመተ ምህረት ማለት እዩ ሕጂ ኣብቲ ግዜ እቲ ካብቲ ናህና ዕርዲ ምስ ወረድና ኣብቲ እንዳናፁ ዝበሃል ዝነበረ ከባቢ ምስ በፅሓና ሓንቲ ዕቋር ማይ ነይራ
እቲ ዓቋር ማይ ሕጂ ኣብ ቦታ ናይ ፀላእያ ጦርሰራዊት ዝነበሩሉ ንሕና እውን ብክሻፋ ኣይንርእየና ኣብ ከውሉ ቦታ እያ ነራ። ኣብኡ ዝበፅሕና ግን እቲ ዓቋር ማይ ረኪብና እያ። ማይ ከዓ ንሕና ከዓ ብፅንኩርነት ናይ ማይ ከዓ ብጣዕሚ ዚ ተጋዳላይ ተጠቂዑ ነይሩ። ድሓር ኣብቲ ሩባ ምስቶ ምስ ወረድና ሕጂ እዚኣ ዓማቁ ማይ ዳርጋ ከምዚ ሰለስተ ጎዳጉዱ ዘለዎን ዓመቕቲ ማያት እየን። እዚ ሕጂ ጦር ሰራዊት ዝሕፀብሉ ዝነበሩ እዩ። ዝሰትሉ ኣይኮነን፣ ዝሕፀብሉ ጭሕሞም ዝሰድሉ ዝላፂሉ ዝረግፅዎ ዝነበረ ቦታ እዩ። እዚ ከዓ ብውንጅርሲ ዘይረአ ኳ ሰበባን ውንጅርን ዝመለ እዩ። ድሓር ምስ ረኣይ ዋሽዑ ተማ ኣብ ዝነበሩ ሓለፍቲ ትእዛዝ ኣመሓላለፎም ሓደ ተጋዳላይ ካብኡ ከይሰቲ ብግቡእ ጌርና ክነካፍሎ ስለ ዝኮና ጀሪካናት ነይሩ ጥርሑ ክመላእ ኣለዎ ብግቡእ ካ ክዕደል ኣለዎ ተባሂሉ እቲ ማይ ሳምናታት ኣብ ዝሓቀቐን ከምዚ ሎሚ ክዝክሮ ከለኩ ብጣዕሚ ዝገርመኒ። ሕጂ ደው ተባሂሉ ሰብ ካብኡ መታን ከይሰቱ ተንማይ መታን ከይውድኣ እተን ኣብኣ ዘለዋ ዕቋራስ መታን ከይውድኣ ተባሂሉ እምበር ተን ጀሪካናት ጥራሕን ዘለዋ ጀሪካናት መፅአን ተን መቕድሒ መፅኡ ኩለን ተ ጀሪካናት መሊአን ብግቡእ ነዚ ሰራዊት ተዓዲሉ ክዕደል ኮሉ ሕጂ ልክዕ ሰበባ ዘለዎ ውንጅር ዘለዎ ሳሙና ዘለዎ ጨጉሪ ዘለዎ እዩ። ምስ ኣብ ከምኡ ኣብኡ ኮላካ ዝሰት እዮ ምርጫ ይብልካ እዚኣ ጨጉሪ ከውፅአ እዚኣ ሰበባ ኣላ እዚ ውንጅር ኣሎ ዝበሃል። ምክንያቱ ካብ ሞት መድሓኒ ስለ ዝኮነ እቲ ተጋዳላይ ንኩሉ በብሓደ ታኒካ መፂድና እቲ ተካፊልናዮ ማለት እዩ። ልክዕ እቲ ሕፃብ ናይ ጦር ሰራዊት ዝነበረ ከም ሓደ ሽረፖ ጌርና ዝሰተናዮ ግዜ ነይሩ ማለት እዩ። ሕጂ እንታይ ንምባል እዩ ስለምንታይ እዩ ከምኡ ኮይኑ ዕላማ ስለ ዘሎ እምበኣር ሕጂ እቲ ናፅነት ናይ ህዝቢ ኤርትራ ኢልና ናፅነት ናይ መሬት ኤርትራ ኢልና ንዛረበሉ ዘለና 1991 ዝተረኸበ ናፅነት ብከምዚ ዝኣመሰለ ፅንኩር ግዜ ዝመፀ ድኣ እምበር ብማቴማቲካዊ ሕሳባት ምድማር ምርባሕ ምጉዳል ምምቃል ብከምኡ ኣይኮነን። ዋጋ ተኸፊልዎ ፅንኩር ኩነታት ተሰጊሩ ስዋኣት ተኸፊሎም ተጋደልቲ ወይ ህዝቢ ኤርትራ ስንኪሉ ዝረኸቦ ናፅነት እዩ። ከምዚ ዝኣመሰለ ናፅነት ብከምዚ ዝኣመሰለ ፅንኩር ግዜ ዝመፀን ዝተረኸበ ናፅነት እምበር ሕጂ ንሕና ከም ህዝቢ ኤርትራ መጠን ክንሕልዎን ክነኽብሮን ነቲ ተመንጢሉ ዘሎ ናፅነት ክንመልሶን ነቲ መሰላትና ከዓ ናብ ህዝቢ ገፅና ክንመልሶን ሰዓት ሕጂ እዩ። ስለዚ መንእሰያት ደቅና ብዝኾነ ይኹን ናብ ዝኾነ ይኹን ዕላማ ንምብፃሕ ኣብትብገሰሉ ግዜ ጥጡሕ መንገዲ የለን፣ ስሙዝ ዝበሃል ነገር የለን። ብዙሕ ሓርፋፍ፣ ብዙሕ ውረድ ድየብ ኣሎ፣ ብዙሕ ዋጋ ዝኸፍል መውጋእቲ ዝሓትት መስዋእቲ ዝሓትት ምቑሕ ዝሓትት ብዙሕ ኣዝዩ ፅንኩር ኩነታት ስለ ዘሎ ነዚ ኩሉ ፅንኩር ኩነታት ኣብ ቅድሚኹም ዘሎ ክትብድህቦ እንድሕር ኮንኩም ንኩሉ ዝሓለፈ ታሪክ ክትፈልጡን ዝሓለፍናዮ ፅንኩር ኩነታት ክትመሃረሉን ኣገዳሲ እዩ። ስለዚ ዝኸበርክንን ዝኸበርኩምን እዚ መደባት እዚ ናብ ኩሉ መታን ክባፃሕ ሼርን ሳብስክራይብን ኣብ ምግባር ኣይትሕመቑ ኣይትረስዑ ንኩሉካ ክባፅሖ ከም ዘለዎ እዚ ናይ ጎስጓስ ናይ ለውጢ ግዜ ስለ ዝኮነ ግድን ርሑቅ ኣብ ዘይኮነ ግዜ ንሕና ኤርትራውያን እቲ ተሓዲግናያ ዘለና መሰል ክንመልስ፣ እቲ ተሰጉግናያ ዘለና ናብ ዓድና ክንምለስ፣ እቲ ከጥፋኣና ለይትን መዓልትን ዝሰርሕ ዝነበረን ዘሎን ስርዓት ግደፍ ነዚ እውን ንሕና ልክዕ ንዑ ኣጥፊእና እቲ ስድራ ኤርትራዊ ስድራ ናብ ዓዱ ዝመለሰሉ ሕንፃፅ ሓንፂፅና ክንሰርሕን ክንመለስን ስለ ዝኮና ንኩሉ ብሕጂ ዝመፀና ፅንኩር ኩነታት ተፃቢርና ክንሓልፍ ከም ዘለና በዚ ኣጋጣሚ እዚ ከዘኻኽር ደሊ ፅን ኢልኩም ፅን ኢልግን ስለ ዝሰማዕኩምኒ ክብረት ሃበለይ ኣብ ዝመፅ ዘሎ ድሓራይ ቪድዮ ክሳብ ንራኸብ ሰናይ ቅንያት።